ኣብ ደቡብ ኢትዮጵያ እንታይነቱ ዘይተፈለጠ ሕማም ንክልተ ሰብ ሞያ ጥዕና ዝርከብዎም ሰባት ከም ዝቐተለ ሰብ ሞያ ሕክምና ገሊጾም። ተወካሊ ሜዲካል ዳይሬክተር ሓፈሻዊ ሆስፒታል ዲንካ ዶክተር ሰላሙ ታደሰ ኣብ ዝሃቦ ቃል፣ ሓንቲ ነርስን ሓደ ዶክተርን ዝርከብዎም ሽዱሽተ ሰባት በቲ ሓድሽ ሕማም ህይወቶም ከም ዝሓለፈ ተዛሪቡ። ሚኒስትሪ ጥዕና ኢትዮጵያ ትማሊ 12 ሕዳር ኣብ ዘውፅኦ መግለጺ፣ እቲ ሕማም ኣብ ክልል ደቡብ ዞባ ጂንካ ከም ዝተረኣየ ብምጥቃስ፣ ህጹጽ መርመራ ንኽካየድ ምኽንያት ኮይኑ ከም ዘሎ ሓቢሩ። እቲ ሕማም ገና እንታይነቱ ብዕሊ ዘይተፈልጠ ኮይኑ፣ ደም ዝተሓወሶ ሰዓል፣ ኣብ ሰራውር ደም ወይ ግዳማዊ ምፍሳስ ደም ከስዕብ ዝኽእል ቫይረሳዊ ረኽሲ ከም ዘስዕብ ሰብ ሞያ ይዛረቡ። ዶክተር ሰላሙ ታደሰ፣ እቶም ተሓከምቲ መጀመርታ ክመጹ እንከለዉ ዝነበርዎ ኩነታት፣ ምስ ተምላስ፣ ረስኒ፣ ቃንዛ ርእሲ፣ ቅርጸት ከብድን ውጽኣትን ዝኣመሰሉ ምስ ሕማም ዓሶ ዝመሳሰሉ ምልክታት የርእዩ ነይሮም ክብል ተዛሪቡ። ሚኒስተር ጥዕና ሓበሬታ ምስ ሰደደሎም፣ እዚ ተባሂሉ ዝግለጽ ከም ዘይኮነ እዮም ሓቢሮምና ዝበለ ዶክተር ሰላሙ፣ እቶም ናብ ሆስፒታል ዝመጹ ሕሙማት ኣብ ውሽጢ ሓደ ሰሙን ኩነታት ጥዕናኦም ኣዝዩ ከም ዘንቆልቆለን ንኮላሊቶም ቀልጢፉ ብምጉዳእ ካብ ስራሕ ወጻኢ ከም ዝገበሮም እውን ተዛሪቡ። እቲ ሕማም ብግልጺ እኳ እንተዘይተፈለጠ፣ ጠንቂ መተሓላለፊኡ ከም ኢቦላ፣ ኮሮና ዓይነት ስለ ዝኾነ መተሓላለፊ መንገዶም ፈሊጥካ ኣብ ምክልኻል ትኹረት ጌርካ ይስራሕ ከም ዘሎ እውን ተገሊጹ ኣሎ። ምንጪ እቲ ሕማም ንምፍላጥን ተወሳኺ ምልባዕ ንምክልኻልን ዝዓለመ ላቦራቶራዊ መርመራታት ንምክያድ ቅልጡፍ ምላሽ ዝህብ ጉጅለ ሰብ ሞያ ናብ ክልል ደቡብ ከተማ ጂንካ ተዋፊሩ ከም ዘሎ ጸብጻባት ይሕብሩ። ከም ሰዓል ወይ ድማ ምኽንያቱ ዘይተፈልጠ ምፍሳስ ደም ዝኣመሰሉ ምልክታት ዘጋጥም ሰብ እንተሃልዩ፣ ኣብ ቀረባ ናብ ዝርከባ ማእከላት ጥዕና ብቕልጡፍ ከይዱ ሕክምናዊ ሓገዛት ክረክብ እቲ ሚኒስትሪ መተሓሳሰቢ መልእኽቲ ዘርጊሑ ኣሎ። ኣብቲ ክልል ዝርከባ ትካላት ጥዕና ምስቲ ሓድሽ ለበዳ ዝሓመመ ሰብ ተተናኺፎም ተባሂሎም ዝተጠርጠሩ ሰባት መርመራ ከካይዳ፣ ነዚ ጉዳይ ቀዳምነት ክህባን ሓደሽቲ ርኽበታት ክሕብራን መምርሒ ተዋሂብወን ከም ዘሎ እውን ክፍለጥ ተኻኢሉ ኣሎ። ዶክተር ሰላሙ ከም ዝብሎ፣ ቅድሚ ሰለስተ ሰሙን እቲ ሕማም መጀመርታ ኣብ ሓደ ኮንትራክተር ወይ መሃንድስ ከም ዝተረኣየ ተዛሪቡ። ብዙሓት ኣብ ሆስፒታል ብህይወት ኣይጸንሑን፣ ኣብ ክልተ ሰለስተ መዓልቲ እዮም ሞይቶም ኢሉ። ኣብዚ ሕጂ እዋን ኣብቲ ማእከል ሕክምና ምልክት ዘርኣዩ ሸሞንተ ሰባት ይናበዩ ከም ዘለዉ በቲ ሚኒስተር ጥዕና ዘቐመጦ ሓድሽ መምርሒ መሰረት፣ ጥርጡራት ናይ ምፍላይን ምድላይን ንጥፈታት ተጀሚሩ ከም ዘሎ እውን ተዛሪቡ። መን ምስ መን ተራኺቡ ኢልና ገዛ ገዛ ናይ ምድላይን ምፍላይን ንጥፈታት ንሰርሕ ኣለና፣ ኣብቲ ሆስፒታል ድማ ከምኡ ንገብር ኣለና እውን ኢሉ። ካብ ሊብያ ዝተበገሰት ስደተኛታት ዝተሳፈሩላ ጃልባ ንሽዱሽተ መዓልታት ኣብ ባሕሪ ጠፊኣ ድሕሪ ምቕናይ፣ ሸውዓተ ካብቶም ኣብ መትና ዝነበሩ ስደተኛታት ብህይወት ክርከቡ እንከለዉ፣ 42 ድማ ህይወቶም ስኢኖም ክኾኑ ከም ዝኽእሉ ዓለም ለኻዊ ትካል ስደተኛታት ወይ IOM ኣፍሊጡ። እቲ ትካል ውድብ ሕቡራት ሃገራት ካብ ሞት ዝተረፉ ሰባት ብምጥቃስ፣ እታ 47 ደቂ ተባዕትዮን ደቂ ኣንስትዮን ዝጸዓነት ጃልባ ካብታ ኣብ ገማግም ባሕሪ ሊብያ እትርከብ ዝዋራ እትበሃል ዓዲ ድሕሪ ምብጋሳ፣ ድሕሪ 6 ሰዓታት ብ3 ሕዳር ከም ዝተገልበጠት ሓቢሩ። ኣብዚ ዓመት ኣብ መስመር ማእከላይ ባሕሪ ብዝሒ ዝሞቱ ሰባት 1000 ከም ዝሓለፈ ካብ ሚስን ማይግራንትስ ፕሮጀክት ክፍሊ IOM ዝተረኽበ ሓድሽ መረዳእታ ይሕብር። እቶም ብህይወት ዝተረፉ ሸውዓተ ሰባት ካብ ሱዳን፣ ናይጄርያ፣ ካሜሮን፣ ሶማልያን ምዃኖም ዓለም ለኻዊ ትካል ስደተኛታት ኣብ ዘውፅኦም መግለጺ ሓቢሩ። ንሶም ንሽዱሽተ መዓልታት ኣብ ባሕሪ ጸምበለል ክብሉ ዝጸንሑ ኮይኖም፣ ሰበ ስልጣን ሊብያ ዝሓለፈ ሰንበት ኣብ ጥቓ መዐደሊ ነዳዲ ኣልቡሪ ናይ ምድሓን ተልእኾ ድሕሪ ምፍጻሞም እዮም ተረኺቦም። እቲ ዘሕዝን ድማ 42 ካብ መሳፍርቶም ደሃዮም ጠፊኡ ሞይቶም ክኾኑ ከም ዝኽእሉ እዩ ዝግመት ዘሎ። ካብዚኣቶም እቶም 29 ካብ ሱዳን፣ ሸሞንተ ካብ ሶማል፣ ሰለስተ ካብ ካሜሮን፣ ክልተ ድማ ካብ ናይጄርያ ምዃኖም ካብ ትካል ስደተኛታት ውድብ ሕቡራት ሃገራት ዝተረኽበ መረዳእታ ይሕብር። ሊብያ ነቲ ሓደገኛ ባሕሪ ሰጊሮም ናብ ኤውሮጳ ንኽኣትዉ ዝፍትኑ ስደተኛታት ሓንቲ ካብ ቀንዲ መበገሲት ኮይና ትቕጽል ኣላ። በብዓመቱ ከኣ ብኣማኢት ዝቑጸሩ በዚ መስመር ክሓልፉ ኣብ ዝፍትኑሉ ህይወቶም ይስእኑ እዮም። መብዛሕትኡ ግዜ ድማ ንመጓዓዝያ ባሕሪ ዘይበቕዓ ጀላቡ ልዕሊ መጠነን ተጸቓቒጦም ኣብ ዝተጨናነቐ ኩነታት ተሳፊሮም ይጓዓዙለን ብምዃኖም ብብዝሒ ሓደጋታት ከጋጥምን ህይወት ብዙሓት ስደተኛታት ክጠፍእን እዩ ዝረአ። ብወገን ኢትዮጵያ ንባሕሪ ኤርትራ ብዝምልከት፣ ብፍላይ ድማ ንዓሰብ ብዝምልከት ብላዕለዎት ሰበ ስልጣና ብተደጋጋሚ ንልኡላውነት ብዝጥሕስ መልክዕ መግለጺታት ይወሃብ ኣብ ዘለወሉ እዋን፣ ብወገን ኤርትራ ዋልታ ተባሂሉ ኣብ ዝፍለጥ ንሰራዊት ኤርትራ ኣብ ዝዳሎ ናይ ቴሌቪዥን መደብ ተዋሂቡ ኣብ ዘሎ ግብረ መልሲ፣ ኢትዮጵያ ካብቲ ትኸዶ ዘላ መንገዲ ክትቁጠብን እንተዘይኮይኑ ድማ እቲ ዝውሰድ ስጉምቲ ከተመሃረሉን ከተጣዓሰሉን ዘይትኽእል ናብ ደልሃመት ዝወስድ እዩ ብምባል ኣጠንቂቓ። ኣብቲ መደብ ነቲ ኢትዮጵያ ብመንገዲ ሰበ ስልጣና እትህቦ ዘላ ህዝብና ይበዝሕ ኣሎ፣ ቆጠባና ይዓቢ ኣሎ፣ ብዘይ ባሕሪ ክንነብር ኣይንኽእልን ኢና ዝብል መግለጺታት ድሕሪ ምዝርዛር፣ እቲ መግለጺታት ከኣ መወዳእታ ዘይብሉ ሃተፍተፍ ብዝብል ክግለጽ እንከሎ፣ ነቲ ብወገን ኢትዮጵያ ዝወሃብ ዘሎ ተደጋጋሚ መግለጺታት ከኣ ብተወሳኺ ናይ ጻዕሪ ሞት ጫውጫውታ ብምባል ግብረ መልሲ ተዋሂብዎ ኣሎ። እቲ ንሰራዊት ኤርትራ ዝውክል መደብ ዋልታ ብተወሳኺ ሂብዎ ኣብ ዘሎ ግብረ መልሲ፣ ቅድሚ ሕጂ ሰራዊት ኤርትራ ንዝፈከሩ ናብ ናይ ታሪኽ ጓሓፍ ሰዲዱ እዩ፣ ሕጂ ዘሕልፎ መልእኽቲ እንድሕር ኣሎ ድማ ኣይተዓሽዉ እዩ ዝብል ድሕሪ ምባል፣ ብወገን ኢትዮጵያ ዕሽነት ከብቅዕ፣ ንህዝቢ ኢትዮጵያ ሰላም ክወሃብ፣ ካብ ታሪኽ ድማ ክመሃሩ ጻውዒት ድሕሪ ምቕራብ፣ ነዚ መስመር ዝሰገረ ግን ዕጨኡ ደጊምካ ክትጠዓሰሉን ክትመሃረሉን ናብ ዘይትኽእል ደግሲ መገዲ ደልሃመት እዩ ብምባል፣ ሰራዊት ኤርትራ ብመንገዲ እቲ መደብ ኣቢሉ ነቶም ብተደጋጋሚ ብዛዕባ ልኡላዊ ባሕሪ ኤርትራ መግለጺታት ዝህቡ ዘለዉ መራሕቲ ብልጽግናን መንግስቲ ፈደራል ኢትዮጵያን ኣጠንቂቑ ዘሎ። እዚ ከምዚ ኢሉ እንከሎ ድማ ብወገን ኤርትራ ብተደጋጋሚ ዓዲ ወዓሉ ዝብል መጠንቀቕታታት ይወሃበሉ ኣብ ዘሎ ግዜ፣ ብወገን ኢትዮጵያ ግን ብዛዕባ ባሕሪ መግለጺታት ምሃብን ምዝራብን ዘይተቋረጸ ዘሎ ኮይኑ፣ ምስ መንግስታዊ ማዕከን ዜና ፋና ናይ ኢትዮጵያ ቃለ መሕተት ገይሩ ዘሎ ምስ ብልጽግና መንግስቲ ፈደራልን ቅርበት ዘለዎ ኣማኻሪ ቆጠባዊ ልምዓትን ወፍርን ዝኾነ ደረጀ ደጀነ፣ ኢትዮጵያ ኣብ ውሽጢ 10 ዓመት ወደብ እንተዘይረኺባ፣ ዓመታዊ ብማእከላይ ጋምጋም 50 ቢልዮን ዶላር ክትስእን እያ ብምባል፣ እታ ሃገር ወደብ ክትረክብ ኣለዋ ኢሉ። ንሱ ኣብቲ ቃለ መሕትት፣ ኢትዮጵያ ኣብ ዝቕጽሉ 10 ዓመታት ዓመታዊ ውሽጣዊ ፍርያታ 1 ትሪልዮን ዶላር ክበጽሕ ትጽቢት ይግበር እዩ ድሕሪ ምባል፣ ካብዚ 50 ሚእታዊት ንግድን ወፍርን ከም ዝኸውን ገሊጹ። ኣብዚ ሕጂ እዋን ምስ ወደብን ወደብ ብዝተሓዝ ወጻኢታትን እነውጽኦ ዘለና መጠን ገንዘብ ካብ ናይ ሰደድን ኣታዊታትን ንግዲ 10 ሚእታዊት እዩ ክብል እንከሎ፣ እዚ መጠን ክፍሊት ግን ንዝቕጽሉ 10 ዓመታት ከይተቐየረ እንተጸኒሑ፣ ኢትዮጵያ ዓመታዊ 50 ቢልዮን ዶላር ክትስእን እያ ኢሉ። እዚ እንስእኖ ገንዘብ ድማ ዓመታዊ ከም ግድብ ሕዳሰ ኢትዮጵያ 10 ዲጋታት ክንሰርሕ ዘኽእለና ሃፍቲ ክንስእን ንግደድ ኣለና ማለት እዩ ብምባል፣ ኢትዮጵያ ኣፍደገ ባሕሪ ክትውንን ልዑል ረብሓ ኣለዎ እዩ ኢሉ። ፕሬዚደንት ሃገረ ደቡብ ሱዳን ንሓያለ ምክትላቱ ካብ ስልጣኖም ከም ዘባረረ ተገሊጹ። ፕሬዚደንት ሳልቫ ኪር ነቲ ክትክኦ እዩ ዝበሃለሉ ዝነበረ ምክትሉ ቤንጃሚን ቦል ሜል ካብ መዝነቱ ኣሰናቢቱ ኣሎ። ኣብቲ ንብዙሓት ዘሰንበደን ዘገረመን ስጉምቲ፣ ነቲ ምክትሉ ዝነበሮ ወተሃደራዊ መዓርግ ጀነራል ብምቕንጣጥ ካብ ሓላፍነት ሃገራዊ ጸጥታ ከም ዝኣለዮ እውን መንግስታዊ መግለጺ ኣፍሊጡ ኣሎ። ፕሬዚደንት ደቡብ ሱዳን ሳልቫ ኪር ንዋና ኣመሓዳሪ ማእከላይ ባንክን ሓላፊ ኣታዊ ውሽጢ ሃገርን እውን ብተመሳሳሊ ኣገባብ ካብ መዝነቶም ኣውሪድዎም ኣሎ። ክልቲኦም ሰብ መዚ ማለት ዋና ኣመሓዳሪ ማእከላይ ባንክን ሓላፊ ኣታዊ ውሽጢ ሃገርን ደገፍቲ ናይቲ ካልኣይ ምክትል ፕሬዚደንት ዝነበረ ፖል መል ምዃኖም ይግለጽ። ፕሬዚደንት ደቡብ ሱዳን ሳልቫ ኪር ስለምንታይ ነቲ ስጉምቲ ከም ዝወሰደ ዝፍለጥ ነገር ዘየለ ኮይኑ፣ ብመንግስታውያን ማዕከናት ዜና እታ ሃገር እውን ዝወጸ ሓበሬታ የለን። ኣብዚ ቀረባ እዋን ኣብ ውሽጢ ልፍንታዊ መንግስቲ ብዝተፈጥረ ምስሕሓብ እታ ሃገር ናብ ዳግማይ ግጭት ከይተምርሕ ዓቢ ስግኣት ተፈጢሩ ምጽንሑ ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።